ኣብነትን ንወለደታትና ትቆልዐ ዝነብር ምዃኑ ካብ ላዕለዎት ኣመራርሓ ሰራዊት ትግራይ ገሊኦም ዝኾኑ ተጋዳላይ ተክለብርሃን ሃይሉ፣ ተጋዳላይ በርሀ በራኺ ወዲ ራያን፣ ተጋዳላይ ኪሮስ ወልደ ስላሰን ገሊፆም። እዚ ድማ ካብ ዝሓዙ ዕላማን መስመርን ዝምንጩ ምዃኑ ብምሕባር ንሕና በይና ጠበንጃ ስለ ዝተኮስና ኣይኮና ንሰጥ ዘለና ህዝባዊ ድጋፍ ስለ ዘለዎ ደጀንን ግንባርን ሓቢሩ ኣብቲ ቃልሲ ተወዲቡ ብቕልፅሙ ሓለዋ ተኸረጋግፅ ዝቀለስ ምኽንያታዊ ዝኾነ ህዝቢ ስለ ዝኾነ ንሱ ይስዕር። ቅድም ሓዚ እውን ካሊእ ህዝቢ ክብድል ተላዒለ ይፈልጥን ህዝቢ ትግራይ ክብደል እንተለ ግን ከመይ ከም ዝቀለሶም ከመይ ከም ዘጥፈኦም ታሪኩ እሱ እዩ ዝምስክር። ሓዚ እውን ንሱ እዩ ዝኾን ዘሎ። ሓደ ተጋዳላይ ዝኾነት ቦጠለኒ ዝኾነት ክፍሎ ጠራር ብሓደ እውን ዝነበርና ኮራት ብምሉኦም ማይን ምግብን ዝጠየቀ ኣህዱ የለን። ክሳብ ሕዚ ብዝገረና ትሪእዎ ሙሉእ ብሙሉእ እቲ ስራሕ እናሰርሐ ጥኢት እውን ዝሓተተ ይነበረን። ካብ በዕሉ ካብቲ ፀላዩ ተዓጢቁ ኩሉ ሓይሊ ምንም ማይን ምግብን ዘይሓተተ ኣብ መበል ሓምሻይ መዓልቲ ኢና ብፅርግያ ኣቅሪብና ኣሎ መስመር ዝተኸፈተ ማለት እዩ። ዝመጥቃዕቲ እዙ ክሻብ ንውድእ ግን ካብ ሶዶማ ዝበሃል ተራራ ካብ ዝሕዝ ዘለናያ ንየማናይ ኣቕጣጫ ብየማን ኣትዩ መንገዲ የብሉ ግዜ ብሉ ህዝቢ እውን ዘይርከበሉ ብጣዕሚ ህልም ዝበለ በረኻማ መንጎ ናይ ኣምሓራ ቦታን ናይ ዓፋር ቦታን ዘራኽብ ብጣዕሚ ተራራማ ምኳኑ ጥራሕ ዘይኮነስ ብጣዕሚ ጨካማ ቆንጥር ዝኾነ ተገድላይና ዝበልዖ ሰትዮ ዘይብሉ የግድ ታ ምግብን ማይን ክረክብ እንተኮይኑ ከዓነ እዛ ውግ እዚኣ ኣዊቱ መስመር ከፊቱ ናብ ፅርግያ መስኣተወ ክረኽባ ዝኽእል ምኳኑ እውን ስለዝፈልጥ ብትብዓት ትውግእ ኣካይድዎ ፅንዓቱ ፍልይ ዝበለ ፅንዓት እውን ርኢና። እቲ ዝነበረ ታሪክ ጥራሕ ዝደግመሉ ዘይኮነስ ሓድሽ ታሪክ ሓድሽ ምዕራፍ ዘመዝግበሉ ኣብ ታሪኩ ዓወታት ከመዝግብ ሕዚ እውን እዚ ዓወታት እዚ ናብ መወዳእቲ ክበፅሕ ኩሉ ተጋዳላይና ኩሉ ኣመራርሓ እዚ እውን ዘለዎ ህልኽ ዘለዎነ ብጣዕሚ ዓብይ እዩ። ህዝቢ ትግራይ የካይደ ዘሎ ኩናት ህዝባዊ ኩናት ስለ ዝኾነ እዩ ኣብ በብግንባሩ መስተንክራዊ ዓወታት ዝሓፍስ ዘሎ ዝበሉ እዞም ኣመራርሓ ሰራዊት ትግራይ። እዚ ድማ ሃለዋትን ድሕንነትን ህዝቢ ትግራይ መሊኡ ውሑስ ክሳብ ዝኸውንን ደመኛታት ፀላእቲ ህዝቢ ትግራይ ግብኣተ መሬት ክሳብ ዝኣቱን ዝቃበፁን ዝቕፅል እምበር ንገለ ከባብታትን መስመራትን ተቆፃፂርካ ጠጠው ዝብል ከም ዘይኮነ ግልፂ ገይሮም። ናይ ህዝቢ ትግራይ ውሕስናን ናይ ህዝቢ ትግራይ ህላውን ምርግጋፅ እዩ። በቃ እዚኣ እንተኮይና ከዓነ እዚኣ ኣስተማማይ ክሻብ ትኾነላ መቕፃል እዩ ፀላእ ክሻብ ዝሃለዎ ማለት እዩ። ጠጠው ንብሎ ደርግን ናይ ደርግን መራሕትን ኩሎም ምስ ደምሰስና ጥራይ እዩ። ህዝቢ ትግራይ ዝበልዖ ሲኑ ጎረሩ ዝዓፁ መሬታት እና ፅርግያታት ቀሊፎም ናይ ሬድዮት ሓይልታ ኣካላት እውን ከይኣት ዝገብርዎ ዘለዉ ብጥሜት እውን ዝፈረድሉ ህዝቢ ነቲ ንጥሜት ከይኣቱ ዝፈረድሉ ህዝቢ ዝተቀለፉ መሬታት ብምልኦም እቶም ቆለፍቲ ተባሂሎም ፍርዲ ውሃብቲ ብምልኦም ነቲ ዝሓዝዎ ልኡኽ ከይወዳእና ጠጠው ዘብል ወልሓንቲ የብልናን። ሕዚ ህዝቢ ትግራይ ዘቐመጦም ህዝቢ ትግራይ ፕሪኮንዲሽን ዝበሃሉ ወይ ቅድሚ ኩነታት ዝበሃሉ ዘቐመጦም ኣሎ። ንሳቶም ናይ ህዝቢ ትግራይ ሃለዋትን ድሕንነትን ዘረጋግፁ እዮም። ህዝቢ ትግራይ ከይህሉ ከም ዘርኢ ክበርስ ሓዚ እውን ዝፀዕሩ ዘለዉ ፀላእትና ንሶም ምጥፋ ይትዋና ዓላማ ዋጋ ክንከፍል ንኽእል ኢና ህልኽ ኣይኮደንስ ሙናዊ ኢና ክንክ ክዘጥፈኩም ኢና ተዘይተንበርኪኩም ተዘይተገዜኹም ሰጥለጥልኩም እንዲ ዝበሃል ዘሎ ዋይ ንግዛእ ቀደም ንጣልያን የተገዛእና ንፈረንጂ ንግብፂ የተገዛእና ንሕድ ስላሴ ንምንልኽ የተገዛእና ንደርጋ የተገዛእና ሕዚ እውን ከምኡ ገይር ሰጥለጥ ከብለኩም እየ ዝብለና ኣይንቐበልን። እዚኣ መስዋዕት ተሓቲ ኮይና መስዋዕት እዛ ባንዴራ ኣመሚ ላኪደን ከምዝሰቀለ ልዕል ኢላ ተስፋ ተምስል ትሕት ኢላ ሰውቅ ትዝክር ኣብ ኩናት ክትቀሕዶ ነዚ ህዝቢ እዙ 7,000 እማ ዝከኣል ተዝኸውን ኣደ ጅግን ኣይትሕረድን ዋ መስመር ሓይልና
حزبي حيلنا سوين يكون انت زمير شمانه حدي استرت حري لكاتت خسره هدرق ما لكاتت لدرت خسره وانت راح وحاد كان بلبل هدسره وطرع غره عزم سوا عزم برا عمو تلقانو زمبل بلات فاس مر فاس مغينو زابان ديراي عم بلبيلا كدهي كانت سمنا حدرنا ازيو مع تنجحا تقرين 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 باندرا من بلبال ترحيب ليلا تسفى تبسر ليلا سوف تذكر عدي دمن بعت انان بعت حوي تقتلون او قدل انها تورورة رمتي حفتي قعزيات انها دفروا ابزل للو كيزي تحواسك سمعني كبري غسمعني تسمعي تسو خمس عقم حسرني يخون دا أمبر نبعات الدي انت حبس كبر عدي انت ملس كركب اللؤية نسوم انتواردو نحنا نادي يبنا أمن قدخن الراخبنا وقتوة تحن نسوم واردلو أنا غاندي سواي لأوتا مثلنا نحار نتنان نمرققات بعزة جميرنا لنا قناون كنت قطينا زعقتنا حيلي ولا حدا يلن